ንቕንቕ ኢላትልካ መሊስካ ተስቀላ። ኣይ ኣይኮምኒን እየ በልዮ። ኣነስ እዛ ዛይድ ምስ ኣፋነወትኒ፣ እዚ ደራፋይ መን ሽሙ እቲ ማሞና። ማሞና። ከምኡ ገይሩ ተፃወተለይ፣ ዱላ ገይሩ ከም ዝሃረመኒ እኳ ይስናዕ። እንታይ እዩ? ኖ፣ ማለት ኣባህላ ኣይተረዳኸንን። ሕጂ ምሽ ኣሎ ናይ ሕንቃቐ ምሽቲ ወይ ተኾርያ ወይ ገለ መለ ምሽ ሕንቕንቕ ትብለልካ። ሕጂ ንስኻ እንታይ ትኸውን መሊስካ? ሓሩ። ኣብዚ ዘርኦም፣ እዞም ህዝቢ ክንድዚ ገባር መፂኡ ከሎሲ ሳብስክራይብ ግበሩሉ ዘይትብሎም ነዞም ህዝቢ? ኣታ ናይ ራይሞ ከዓ ከለኹም ኣዘክሮም ነይራ። እንታይ ኣሎ መስለካ ሕጂ ደንደን ሓወይ፣ ምናልባሽ ሓቂ ሓይሽ እቶም ዘይፈለጡ ክትነግሮም ፅቡቅ እዩ። እቶም ዘይፈለጡ፣ ብሩኻት ዘርኢ ሕጂ ብ1500 ዘለኹም ሲ፣ ደንደን እያቶብ ኣላቶ ኣብታ ናቱ ባዮ ኣብኣ ከይድኩም ደንደን ነገደ ትብላ ኣላ። ሳብስክራይብ ተገይርኩምሉ ወላ ሓንቲ ግዜ ኣይትወስደልኩምን እያ። ናይ ሓሪ እውን ኣላታ ብሩኻት ዘርኢ፣ ኣብታ ናታ ባዮ ከድኩም ሳብስክራይብ ግበሩ። ናይ ቆራጣ ኣለኩም፣ ናይ ቆራጣ ኣለኩም ኣብታ ናቶም ባዮ ዘላ ኣብኣ ከድኩም ሳብስክራይብ ግበሩሎም ብሩኻት ዘርኢ። ወላ ሓንቲ ኣይትወስደልኩምን እያ ንዕቤቶም። ኩሉ ግዜ ኣብዚ ሕጂ ትፃወቱ ተኣኪቡ ከምዚ ንስሕቃ ዘለና ኩሉ ግዜ ከምኡ እዩ ብሩኻት ዘርኢ። እቶም ናተይ ዘይትፈልጥዋ ከዓ ዘሮም ሓምቢር ኢልኩም ኣብ ዩቱብ ኣላትኩም ሳብስክራይብ ግበሩ ብሩኻት ዘርኢ። እምበር ናተይ እኳ ጌርኩም ሓቂ ሓይሽ ናይ ብሓቂ ዘመስግነኩም፣ ኩሉ ግዜ ምስ ተመስገንኩኹም እየ። ግን ንዕብይዎም እዞም ቆልዑ ከዓ፣ ናይ ብሓቂ ኩሉ ግዜ ከምዚኣ ትርእይዎም እዮም። ካብ ኣፎም ሕማቕ ኣይትወፅእ፣ ክፃወቱ ክዘናግዑ እዮም ደልዩ። ኩልኩም ሳብስክራይብ ግበርሎም ብሩኻት ዘርኢ። እዋ ምስኣ ከዓ ስዕብ ኣቢለ ኣብዛ ናተይ ባዮ ኣላትኩም ናይ ራይሞክ። ናይ ራይሞክ ካብ ባታ ረሲዐ እኮ እየ። ግበር ዘራእቲ። እወ ናይ ራይሞክ ከዓ ብሩኻት ዘርኢ ብቀዳማይ ዋላ ነጊረኩም ነይረ፣ እቲ ናታ ደረጃ ወክሳይ ብቀዳማይ ንኩልኩም ልብኩም ኣምልቀኩም ነይረ። ዋላ ንባዕለይ እውን ክሕማቕ እየ ነይረ ሽዑ ክሕግዝ ከለኩ ናታ፣ ክሳብቲ ስድራ ወለዲ ተፀውዑ ተባሂሎም ናይታ ግን ኩሉ ናይ ኣምላኽ ጉዳይ ግዲ ኮይኑ ብሩኻት ዘርኢ እታ ንዓኣ ሓደገኛ ዝነበረት ሳ ሓንቲ ብሰላም ተወዲኣ ኣላ። ሓንትን ናይ መወዳእታን ኣላታ። ኣብዛ ጾም ኩልኩም ጸሎት ግበሩ ኢላ። እሳ ድሕር ብሰላም ተወዲኣትላ ብሩኻት ዘርኢ ኣደ ደቃ ክትከውን እያ። እቲ ተሪፉ ዘሎ ከዓ ውሑዳት እየን ተሪፈን፣ ብጣዕሚ ውሑዳት ተሪፈን። ኣብ ናይ ቆራጥ ኣላትኩም እታ ናታ እቲ ፈንድሚ ኣብ ናቱ ከዓ ኣላትኩም ልክዕ ምስ ኣያቱ ምስ ኣላትኩም ፈንድሚ ኣብኣ ከድኩም ዓዓቕምኩም ክትገብሩ ንላበወኩም ብሩኻት ዘርኢ። እቶም ክትሕግዙ ዋላ ዘይትኽእሉ ከዓ ብጸሎት ሓግዝዋ ብሩኻት ዘርኢ። ታንክ ዩ ዘራእቲ ሓወይ። እወ ተዛረብ ቆራጥ ሓወይ ንገሮም ማለት ንስኻ ተዛረብ፣ ንስኻ ትሓይሽ። እንታይ እሞ ንራይሞክ ዘይፈልጥ ሰብ የለን። ከምዚ ዘርኦም ክብሎ ዝፀንሐ እዞም ኣሕዋተይ ኣብ ናትካ ድያ ዘላ ቆራጥ እቲኣ? እወ። ባዮ? እወ፣ ኣብ ናይ ቆራጥ ጠላ እዞም ኣሕዋተይ ዓዓቕምኹም ወዲኣ እየ በቃ። ሕጂ እቲ ኩሉ ዝበዝሐን ዝኸፍአን ሓሊፉ እዩ። ሕጂ ተስፋ ትረኽበሉን ትሕጎሰሉን ግዜ ኣብዛ ናይ መወዳእታ ግዜ እቶም ዓቕሚ ዘለና 5 ቅርሺ ዋላ 10 ቅርሺ ሓገዝ እዩ ንዓኣ ሓግዝዋ እዞም ኣሕዋተይ። ጾምና ከዓ ብሩኽ ጾም ገይሩ ክዛዝመልና ጸሎት ከዓ ንግበረላ እዛ ሓብትና። ኣደ ደቃ ትኸውን ንግበራ ከዓ እዚኣ ብርኽቲ። ፍሽኽታ ኣብ ከምኡ ኣቲኻ እሞ ከዓ ብጀካ ፍሽኽ ካልእ ዘይትብል ቆልዓ ንከምዚኣ ዓይነት ተራር ርእየ ይፈልጥ እየ እሞ ብሓፈሽኡ ተስፋስ ንሃባ እዞም ኣሕዋተይ። ሰብ ይደሊ፣ ኣብ ግዜ ሕማሙ እዩ ሰብ ዝደሊ ሰብ። ናይ ብሓቂ። ናይ ራይሞክ ፀገም ስዳርጋ ኩላትና ንፈልጦ ኢና። ዘይፈልጦ ነገር የለን። ዋላ ኣብዚ ናተይ ባዮ እኳ ነይራ ኣጋጣሚ እዚኣ ናይ ደብረ ሚዘን ስለ ዘይፀዓንክዎ ናተይ ከዓ። ኣብዚኣ ሲ እንታይ ናይ ቆራጥ ንሄድ ኩላትና ጎፋንድሚ እትዮም ፈንድሚ እንታይ እዩ ይርደኩም ደሎ ትፅሕፉ ዘለኹም ኣብ ታሕቲ ከዓ ጎፋንድሚ ጎፋንድሚ ኣብ ናይ ቆራጥ ጠላ። ኩላ ጉፅ እኮ እዮም ኩሎም ኮንተፈታ ኣይኩልዋን እኮ እዮም። ታሕቲ ፈንድሚ እንታይ እዩ ገለ ከም ፀኒሖም። ንእሽተይ እስከ ኣብዚኣ ክንዛረብ። ኣብዚኣ ሕጂ ክንጉስጉሰላ ገለ ኣይኮናን ኣሕዋት፣ ጥራይ ክንሕብረኩም ከነዘኻኽረኩም ስለ ደለና ኢና እምበር እሱ ይኮነን ዘሎ እቲ መደብ። ግን ናይ ራይሞክስ ኩሉ ሰብ ፈልጣ እዩ። ንሕና ኣብዚኣ ሕጂ ኩላትና ንስሕቕ ኣለና ኣብ ላዕሊ ብታሕቲ ተለና፣ እሳ ግን ኣብ ከቢድ ቃንዛ እያ ዘላ ምስ ናፍቖት ናይ ደቃ። እሞ ከዓ ህፃውንቲ ደቃ 2 ዓመት ገይራ ከይረኣየቶም፣ ኩላ ነብሳ ከዓ ቃንዛ ቃንዛ ዝመልአታ ነብሲ። ግን ነዚ ኩሉ ዝተፃዊራ ኣብታ ቲክቶክ ዝመፀትላ ንዓይ መቸም ኣብዛ ቲክቶክ ልዕሊ ዝኾነ ማንም ፍጡር ልዕሊ ዝኾነ ተዛራባይ ራይሞክ እያ እታ ሞራል ናተይ ዝኾነት ሰብ። ኣብ ቲክቶክ ጥራሕ ኣይኮነትን ኣብ ዝኾነ ህይወት ቆራጥ ሓወይ። ያ ሕጂ ኩላትና ዓዓቕምና ንግበረላ ማለት ሲ ኣነስ ትማሊ ሓደ ሰብ ሲ እንታይ ክብል ሰሚዐዮ መስለካ ዘራእቲ? ዋይ ተካል ሞት 100 ቅርሺ 100 ዶላር ማለት እዩ፣ 100 ዶላር ተበሊዐ ኩዕሶ ኢልኒ፣ ኩዕሶ ቋምር ሕጂ። 100 ዶላር። እወ፣ 100 ዶላር ኩዕሶ ቁማር ተበሊዐ። ስዒሮሞ? እወ፣ ስዒሮሞ። ሕጂ እንታይ ኢልዎም መስለኒ? ስሞ ዘይክእሎ እንድሕር ኮይኑ ተፃዊታ ገብሪ ኣሽሓት ዝበለ እሱ ከዶ ቁማር እኮ እዩ፣ ብማሽን እኮ እዩ ዘሮመይ። ቁማር። ዋ። ሕጂ እንታይ እየ ክብል ደልየ መስለካ፣ ዘራእቲ ኣብ ከምኣ ከማን ኣጥፍእዋ ኣለዉ። እወ፣ ክሳይ እዩ። እንታይ ለመስለካ ቆራጣ ሓወይ፣ ካብ ድሌት ዝኸፍእ የለን ኣብ ዓለም። ንትደልዮ ነገር ዋላ ከቢድ ቃንዛ ኢኻ ትኸፍለሉ ንትደልዮ። ሕጂ እዚ ናይ ኩዕሾ ትብሎ ሕጂ ድሌት ስለ ዝደለይዎ እንድዮም ክሳይ ዝገብሩ። በቃ ኣምላኽ ግዲ ጸሊእልና ኮይኑ እዩ። ከም ዋይት ኣብ ዘይከውን ጥፋእ ኣብሎት ገንዘብ ግን፣ ብሓፈሻ ኩልኩም ብሩኻት ዘርኢ ዓቕምኹም ክሳይ ግበሩ። ዓቕምኹም ሓግዙ። ኣብዛ ናይ ቆራጥ ኣላትኩም ንሳ ኣጋጣሚ እዛ ርእሲ ከማን ክሳይ ጌርናያ። ኣብዛ ናይ ቆራጥ ኣላትኩም እታ ባዮ ኣብ ኣላትኩም እታ ናታ ፈንድሚ ኣብኣ ኣቲኹም ዓቕምኹም ግበሩ። ወላ ሓንቲ ካልእ ክሳይ ኣይኮነን። ካላስ፣ ታንክ ዩ ዘራእቲ ሓወይ። ዓቕምና እውን ንግበር። ባይዘወይ ንኤሌክትሪካ ከዓ ኣዛርባ በል ትም ኢላ ከዓኒ። ናቱ ሕደግ፣ ናቱ ብሩኽ ሓወይ። ሕደግ ዝሓወይ። ኤሉ ኤሌክትሪክ ዛረብክያ ትህሉ ኣብ ሲስተም ከያ ትወት ንዛረብ ኣላ። ቴሌፎን ተተደዊሉ። ኤሌክትሪክ። ክዛረብ እንደ ጸኒሐ። ኣወ፣ I know, I know። ዝራእቲ ዓይነይ። ብቐዳማይ ደኣ ሓደ እኳ ዘይ ብኸምኡ እኳ ብዙሕ ዘይዝክረኪ ዘለኹ። ዝክረኪ ዘለኹ ከዳ። ብቐዳማይ ሲ፣ እወ፣ እቲ ብቐዳማይ ምስ ኣቲና ከለና ሲ ዳርጋ ክስወር ኢኻ ዝዓይነቱ ጽሕፈት መጺኒ ሲ። ወይ ፈሪሕኻ። እወ፣ ዳርጋ ኮሚታት እቲ መልእኽቲ ነይሩ። በል ደንደነ፣ ከምዚ ኢሎም ደፈራርሑ። መን ኮሚንካ? እዋ፣ ኢልና ሓደ ወይ ሕጂ ከማን መሊቋትና እያ እምበር ከይተውፃኒ ተባሂለ እዚ። እወ፣ ወረ እንታይ ኢልኒ መስለካ ደንደን? እወ። ከይተፈለጥካሲ እግርኻ ስሓብ። ዋ። ኣነ ዘራይ ዘይብለይ። ዋ። ዘይትነግረኒ እንታይ ዘራይ ዘይብለይ? ኣነ ተወርዋሪ ዘለኹ። ዋ፣ ደንደን ትፈርህ እንዲኻ ኣብ ከምዚ ባእሲ ደኣ። ዋ። ዘርኦመይ መዓት ፈራዕ እንድዮም ዘለዉ ካስኻ ደኣ እሞ። ፈራዕና ብምሉእ ዓሌትና፣ ብምሉእ ዓሌትና፣ ዓሌትና ምሉእ ኣብዚ ትፈርህ ኢኻ ክትብለኒ? ኣይኮነን፣ ኣበሃላይ ሲ ትዕግስቲ ኣለካ ማለት እዩ። ወሳይ ትብልኒ ቀዲምካ። እድርቀም እምበር ከም ቀደም እንታ መራኸቢ ግደ ይገብሩልና ሓደ መዓልቲ ከርእየታ ሰብኣይ። ውርወር ካብ መዓት ይባ ዘርኦመይ ተወርዊሩ። ተወርዋሪ እኮ ይሳጉ። እወ፣ እሱስ ሓቂ። ኣንታ ዘራእቲ መዓንጣ የብልካን ድዩ? እንታይ ደኣ ኮንካ? ዋ፣ መዓንጣ ኣይኮነን፣ መዓንጣ ዘለዎ ዛብ ሒዝክለይ ኣለኺ። ኣነ ከምኡ የብለይን ዘራእተይ። ዋ፣ እንታይ ደኣ ኮንካ? እንታይ ወረ ተካል ትርኢቱ እንታይ ከባቢ ከይረኽበኒ እዩ? ዋ። ጸጉራም ኣነ ዋርድያ ኮነልካ ይብለካ ኣሎ። ኣበይ ዘሎ ራግናር? ኣታ ዘራእቲ። ራግናር ኣብ ኖርወይ። ፈቲኻያ። ኣበይ መዓስ ከርክበኒ ምስ ተደርቆምኩ ደኣ? ይደንደን ሓወይ። እዛ ቆልዓ እዛ ኤሌክትሪካ ፈቲኻያ ዘለኻ ዘራእቲ። ሂዳ ኣኽብኒ። ትፈትውዮ ዲኺ ኤሌክትሪክ? ኤሌክትሪክ፣ ኤሌክትሪክ እኮ እያ፣ ኤሌክትሪክ እኮ ኣይትብላን። እወ፣ ኤሌክትሪክ እያ እምበር፣ እስኻ ግን ኤልሳቤጥ ኢኻ ትብላ። ኤሌክትሪክ። ደንደነይ። ሓሩ። ኣቤት። ኤልሳቤጥ። ሶኬት ክኸዳ። ውይ፣ ደንደነይ ያሳፍር። ኣታ ጥዑይ ጌርኩም ሰላም ዘይተባህልዎም ንዘርኦም። ሰላም በልየ፣ ሰላም በልየ፣ ጥዑይ። ጽቡቕ ኣለኹም፣ ደሓን እተውና እዛ መንጎ፣ ውድ እንድየ ዘለኹ ዘረባነ። ጽቡቕ። እኳ ናይ ልቡ እንድሕር ፈትዩ እኳ ንዘረባ ይጠቕም። መርሓባ። መርሓባ ኤልሱ። ዕልል ተዓልል መዓረይ። ዋ፣ ዕላ ኣለኹ ክገርመኪ፣ ደንደን እኳ ንሓሩ ማሄርቲ እኳ እዩ ዝብላ፣ ኣነ ኳ ከምኡ። ከምኡ ብላ ክገርመኪ ኩሉ ግዜ። ኣነ ከምኡ ከዳ። ናተይ ኳይነይ። ዓጨመጨ? ኳይነይ። ዋ። መዓረይ ደኣ። ኩን በላ፣ ኩነይ በላ፣ ኩነይ። ኦ፣ ኩነይ፣ ኩነይ። ኩሉ ሓደ እዩ። ንጉሰይ፣ ኣነ ኸዓ ንጉሰይ ክብለካ እየ። ዶ? ኦሪጂናለይ። እወ፣ ሰብ ኸ፣ ዋ፣ ሰብ ባይ ድሓልፈሉ ዘሎ። ኦሪጂናል ሰብ ኣለዋ። ቅብል። ኦሪጂናል ሰብ ኣለዋ። ቅብል ደ። ቅብልቲ ዶ ኮይና? ኦሪጂናል ሰብ ኣለዋ። እወ፣ እሰይ። ኣነስ ከምዚ ከሕፍረኒ ዘራእቲ ኣብ ቅድሚ ሰብ ከምኡ ክብልዎ እንከሎስ ኣነ ተመሊሰ ሓፍር። ዝደርፈለይ የለን። እዚኣ ንዓይኒ ኤልሳቤጥ ሰስኑ ሰስኑ ሽሕን ዋልታን ኩን ዝብለለይ የለን። ደንደን ግደርፈልና። ሰስኑ ሰስኑ ሽሕን ዋልታን ኩኑ ኣታ ዝዓድና። ኣይኮነ ሕጂ እታ ንዓድና ዝሓስበት ሕጂ ኣንታ ንኤልሳቤጥ ከይኣትዋ ጓና። ኣታ እዛ ፍቕርና ከይኣትዋ ጓና። መርሓባ ሜሪ። ስምዒ እስከ ኤልሳቤጥ። ኣበይ ዝያዳይ? How many children your dream? Four ካባኻ። ወይለይ መመላእታ ኣለዎ ዲ ካባኻ ጣይት ካባይ እምበር ካብ መንታ? ኣርባዕተ። ኣርባዕተ ሂደን ደን ቅብልቲ ድያ እዚኣ? እዚኣ እታ ካባኻ ኣይቅብልትን እያ። ኣይቅብልትን እያ። ካባኻ ኢላስ ካብ ካልእ ክትምላእ ሓሲባ ድያ? ካብ ካልእ ካብኡ ጥራይ ድዮም? ነይ ማለተይ እቲ ሓሳባት ሙሉእ ክኾነለይ ኢለ እየ። ካባኻ። እዚኣ ዋላ ተቃውሞ ኣላትኒ ደንደን እኮ ንዓይ ከማይ ኢልኒ ነይሩ። ኣነ ሓንቲ ግዜ ስእሊ ርእየ ነይረሲ ወደይ ዘሮም ስልክ ሃተስ ክገድፎ ደነሲ ከምኡ ትዛረብ ተባሂለ ብቲክቶክ ኣነ። እንታይ ዝራተይ? መሓዛኺ ድያ እቲኣ ምሳኺ መገዲ መገዲ እንዳኸደት ተሲኢልክን ትሪእኽዋ ትማል? እወ መሓዛ እያ። ወራጠባ ከም ገለ ኢልክን ራኽብዮ ንዓ። ሓሲበ ኣለኹ። ብልቢ ዲኺ? ቆራጠ። መርሓባ ኤልሳ ሓብተይ። ኣብዚኣ እያ ዘላ ምሳና። ጽብብ ኢሉ ኣፍ ኣባ ኮይኑ ተሰሚዕኒ ከምዚ ናይ ምስር። ናተይ እዩ ይብላ ኣሎ። መራኸብኒ ኤልሳ ሓብተይ። ወይ። እንዲ ክትፍዝርዓ ኤልሳ ዳ። ኣይፈዝራዕና ሸንቆጠው እያ። ሸንቆጠው እያ። ዋይ ኣብዚ ስላፋታ ኢለካ። ኣነ እኳ ኣይደን እየ ስላፍ ወዲ ስላፍ ኣይደን እየ። ዋይ ካልእ ወዲ ሓምቢር። ኣይኮነ ብለክ እንደ ዘለኹ ደንደን ምስክርለይ ንዓይ። ወራ ጥራይ ይኸይዱ ክሪኣ እኳ ይኸይዱ። ኣይ እሱ ዳ ብኣካል እንዲ ትፈልጠኒ ቆራጠ እኮ ብኣካል። ትፋለጡ ዲኹም ምስ ቆራጠ? ዋ ኣይሓወይን ጸኒሑ። ይዳ። ኣነ ዶ? ሱሳ ኣላታ። ኣይፋላ ናይ ምንታይ ሱሳ? ሱሳ ይብላ 30 ይብላ። ኣንቱም ኣነ ዘመድ ዘይብላ ፃንታ ዝኾነ ሰብ ረክብ ዝኾነ ኣነስ። ኣብዚኣ እንታይ ክብለኩም ደልየ? ዘራእቲ። ኣንቲ እዚ ሕጂ ስማዕ እስከ ቆራጠ። ወይ። ብስነ ስርዓት ካብዛ እንዳ ሓምቢር ክትሕከኽ ኢኻ። እንታይ ከ እዛ ቆልዓ? ክሕንኮኽ ኣለዎ፣ ክሕንኮኽ፣ ምሽ ክሕከኽ። ዝራእተይ ብስራሕ እየ ዝፈልጦ። ኣነ ዘራእቲ እንታይ ይሰርሕ ዳ ስራሕ ዘለዎ እዩ ዘልዕብሉ ናይ ሰብ ሰብ እዩ ዝዝውራ ማንኪና ኣላቶ ኣነ ኢኻ እዩ ዝብል ክሕሱ መዓት። ዘራእቲ ኣነ ዶ ክዛረብ? ተዛረብ፣ እንታይ መፂና ከለዎ። ኣነ መቸም ደለኒ ይብለይን። ኣነ እንድሕር ነገር ደልየያስ ከመይ ገብር ትፈልጥ ኢኻ። ግን ሰይቲ ሓወያ ኤልሳ እንታይ ትገብሮ ኣለካ ዲኻ? እንታይ ትገብሮ ኣለካ ዲኻ? ተኳዕ በዓሉ ቆራጠ። ቁልቁል ከዓ ትድገፍ። እስከ ተኩስ እንታይ ኣለካ ግበር። ኣነ ወዲ ሓምቢራ ነዛ መፈተውተይ መዓት።